ብጣዕሚ ቆንጆ ዝኾነት ምግቢ ማለት እዩ ፍርፍር ስዕብት ከብለኒ ኢሉ ማለት እዩ ካብኡስ ዋይስ እስከዘይሰርሕ ኢለ ሰሪሕና ብጣዕሚ ቆንጆ ዝኾነት ማለት እዩ ብጣዕሚ ጥዓምቲ ምቅርቲ ናቐደም በሉ ከምዚ ከመይ ዶ ትኾኑ ኣብ ዝኾነ ኣብ ዩቱብ ድዩ ወይ ኣብ ቲክቶክ ገለ ምግቢ ሪኢኹም ደስ ይብለኩም ብፍላይ እንጀራ መራ ደስ ይብልኒ ማለት እዩ ካብኡስ ሰሪሐ ከምዚ ገይረ ሰላም ሰላም ክብራት ኣሕዋት ሰላምታ ይረሳዕኹን ከመይ ኣለኹም ናይ መዓዛ ዩቱብ ተኸታተልቲ እንኳዕ ሰላም መፀኹም ሰላምኩም ብዙሕ ትርፍ የለለይ ክብራት ተኸታተልተይ ባርከስ ሎማዓንቲ ሒዘያ መፅአ እኒአኹ ቆንጆ ዝኾነት ፍርፍር ክሰርሕ እያ ማለት እዩ ብጣዕሚ ቆንጆ ማለት እዩ ሙሉእ እኒያትሲ በቃ ደስ ናበለኒ ቆኒ ፍርፍር ሲኢሉ ማለት እዩ ባዕዮላ ኣነ ማለት እዩ ኣብ ዩቱብ ይረኽቦ ወይ ኣብ ቲክቶክ ይረኽቦ ማለት እዩ ካብኡስ ደስ እናበልዓ ገለ ክሪአን ከለኹስ ዕብድ ከብለኒ ኢሉ ደስ ይብልኒ ገለስ ዋይ ክሰርሕ የስከ ኢለ እንጀራ ሰንኪተ ፍርፍር ከምዚ ገይረ ሰሪሐ ማለት እዩ እንጀራ እውን ቆንጆ ዝኾነ እንጀራ ሰንኪተ ካብኦም እዚኣ ገይረ ሰሪሐ እቲ ሽጉርቲ የበልኮን እየ ማለት የድቀቅኮን እየ ስለዝኾነ ብዙሕ ኣገዳሲ ኣይኮነን ዋላ ብፍሩይ እንተኾነ እውን ማለት እዩ እና ብጣዕሚ ቆንጆ ፈትያ ከማን ከምዚ ናፊቆኒ ነይሩ ገለሲ ሃንቀየ ቃጥፈ ቢልለይ ማለት እዩ ከምዚ ገይርና ቀመማት ገይረሉ ኣለኹ ፀሊም ቀመም ከሞን ናይ ባህራት ናይ ከብሰ ማጂ የእትየሉ ማለት እዩ ካብኡ ሕዚ ደሞ ሳልሳ የእትወሉ ኣለኹ እቲ በርበረ ኦሪጂናል በርበረ ኣይኮነን እዩ ትፈልጣ ኣለኹ ግን ቆንጆ እዩ ዋላ እኳ ከምቲ ኖርማል ክስታይ ይኹን ቆንጆ እዩ ዝርዝር ግን ምንም ኣይብለኒ ማለት እዩ ብፍላይ ከምዚ ደስ ክብለካ ከሎ ምንም ኣይብለኒ ስራሕ ቢልካ ትበልዕ ማለት እዩ እና ክብራት ኣሕዋት እስከ ላይክ ሳብስክራይብ ናገበርኩም ደሞ ላይክ ኣይትሕመቑና ሓደሽቲ ዝኾንኩም ሳብስክራይብ ናገበርኩም ሕዚ ደሞ ፃዕዳ ሽጉርቲ ማለት እዩ ቀጥቂጠ የእትየሉ ኣለኹ ፃዕዳ ሽጉርቲ ብጣዕሚ እየ ዝፈቱ ግን ኣብዚ ገዛ ዳዕሮ ትፈልጡ ኣለኹም ፃዕዳ ሽጉርቲ ኣይፈትውን እዮም ጨና ገለ ናት ናይ ሓበሻ ፀብሒ ከዓነስ በፈጣሪ ግርም ደይብለክን ክንደና ሰራሕና ናይ ኣዕራብ ህዚ ግድፍ ምስ ኣበልና ውድእ ቢልካ ብኹር ግብረ ቢልካ ቀልጢፉ ይጥፍእ ዝብል ናትና ክንሰርሕ ከለና ግንስ በቃ ብጣዕሚ ምሽክላ ጨና ስሩ ዘይኸይድ እንታይ እስከ ዘርኡ ገይሩ ዝነደና ኣነሲ ኩሉ ሰብ ዶ ከምዚ ከመይ ይኸውን በኣርከስ ነዚኣ ትመስል ማለት እዩ ከምዚ ገይረ ሰሪሐ ኣለኹ ኣብዚ ከዓነ ሰንከትክዎ እንጀራ ማለት እዩ ብጣዕሚ ቆንጆ ዝኾነ እንጀራ እየ ሰንኪተ ቆንጆ ማለት እዩ ግን እንታይ ደይ ፀገመለኒ እንጀራ ይርጉድ እየ ኣብቲ ማእኸሉ ርጉድ የብል እንዲያም ኣብዚ ሰቃ የረጎድኩን ኢለ የቢለ ሰንኪተ እኒኹ ማለት እዩ እንታይ ከም ዝኮንኩ በቃ خلاص ኣይፈለጥን እየ ግን ኣብቲ ማእኸል የርጉደና ቀሪፀ ነይረ ክእትዎ ከለኹ ግን ናበይ ከም ዝኸደት ቪድዮ ኣይፈልጥን እየ ሴፍ ገይበልክዎ ማለት እዩ ካብኡ ጠፊኡ ጠኒሕና ከምዚ ገይረ እዚ እንጀራ ቆሪሰ ኣቢለዮ ማለት እዩ ዋው ተብልያ ዋው ተብልያ ማለት እዩ ብጣዕሚ ቆንጆ ማለት እዩ በቃ ህሩፍ ኣቢለዮ ነይረ ብጣዕሚ በቃ ከም ገለ እየ ሃሪፈዮ ነይረና ካብኡ ከምዚ ገይረ ሰንኪተ ከጥዕምከ ክነግረክን ኣይክእልን እየ ብጣዕሚ ቆንጆ ማለት እዩ ምቅርቲ ኣብ ጣዕሚ ማለት እዩ ንቐደም በሉ ብታሕቲ ንእሽተይ እንጀራ ግብረ ኣቢለ ብላዕሊ ከዓ ንእሽተይ እንጀራ ግብረ ኣቢለ ዋዕ ክነግረኩም ኣይክእልን እየ እንጀራ እውን ከም ትሪእዎ ኣለኹም ቆንጆ ዝኾነ እንጀራ እየ ሰንኪተ
ከምዚኣ ጌርና ሃንቃና ክልእ ደስ ክብለካ ካሎ ዝኾነ ነገር ሲ ግድን ከሳርሕ ኣለካ ዋላ ደስ ዝበለካ ነገራት ሕዚ ንኣብነት ዝኾነ ደስ ክብለካ ካሎስ ትስእንዋ እዚኣ ክሰርሕ ነይራ እሞ እዚ እንደዚ የብሉ ኮይኑ ብዘይካ እዙይ ከዓ ኣነስ ከመይ ገይረ ክሰርሕ እየ ኢና ንብልና ከምኡ ዝበሃል ነገር የለን በታ ዘላትካ ጣቢልካ ስራሕ እና ምቅርቲ ዝኾነት ፍርፍር ሰሪሐ ማለት እዩ ከምዚኣ ገይረ ውሕጥ ኣቢለያ እና ናይ እዚኣ ትመስል ነይራ ናይ ሎማዓንቲ ትሕዝቶይ ማለት እዩ ክብራት ኣሕዋት ኣተባብዕኒ ክሳብ ብኻሊእ ዝመፅእ ሰላምኩም ብዙሕ ይበለለይ ባይ